ሰበር መረጃ፣ ኣብ ሓራ መሬት ናይ ወዲ ሰብ ኩላሊት ኣውፂኦም ይሸጡ ኣለዉ ተባሂሉ። ኣብ ሓራ መሬት ኣብ ገለ እናበለ ዝኸድ ዘሎ ከይትኸዱ። ኮላሊት ኣውፂኦም ክሸጡ ዝተረኸብሉ ግዜ እየ ዝነግረኩም ዘለኹ። ኣርቲስት ኣማኑኤል የማነ ኣብ ለንደን ኮንሰርት እናቕረበ እንከሎ ጥቕዓት በፂሕዎ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ሰናይ ምክትታል። መጀመርታ ግን ነዚ ቻናል እዚ ሓደሽቲ እንተ ደኣ ኮይንኩም ሰብስክራይብ እናገበርኩም ላይክ እናገበርኩም ነዚ ቻናል እዚ ኣበረታትዑ ክብል እፈቱ። ኩለኹም ዳይ ኸዚ ሰብስክራይብ እናገበርኩም ድጋፍኩምና ሓልዮትኩም ሓገዝኩም ኣይፈለየኒ። ዳይ ላ ቪድዮታትና ንቐጽል። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ ዘይብል። እሺ ቤተሰብ፣ በቲ ፈለማይ ዝኾነ ቪድዮና ንቐጽል። ሰናይ ምክትታል። እዚኣ ሰብ እዚኣ ሰይጣን ብክልተ ነገር ይፃወተላ ኣሎ። በጃኹም እዚ ቪድዮ ኣብፅሑላ ክትፍወስ እያ ነዚ መልእኽቲ ተሰሚዓቶ። ሞኒካ፣ ሰይጣን ብኸመይ ይፃወተልኪ ኣሎ መሲልኪ? ንዓ ክነግረኪ፣ ክነጀርሶ ነዚ ጃጉ። ብኸመይ ይፃወተልኪ ኣሎ መሲልኪ ሞኒካ? ኮንፊደንስ ከም ዘለኪ ገይሩ የርእየኪ እሞ፣ ሞኒካ ጓለይ ንፍዕቲ እኮ ኢኺ። ሶሪ ጓለይ፣ ዝበልኳ ቃል ትታረመለይ። እንታይ ይብል፣ እንታይ ይገብረኪ ኣሎ መሲልኪ ሰይጣን? ሞኒካ፣ እስኺ እኮ ኮንፊደንስ ኣለኪ፣ ተባዕ ኢኺ፣ ድመሰለኪ ኢኺ ትዛረቢ፣ ጻዕዳ እኮ ኢኺ በቃ እስኺ። መዓት ፎሎወር እዮም ዘለኹ፣ መዓት ሰማዕቲ እዮም ዘለኹ፣ ኪዲ ደኣ ተዛረቢ እንዳበለ ጽያፍ ክትዛረቢ፣ ነውርኺ ክትቃልዒ ይገብረኪ። ሰይጣን እኮ እዩ ደፊኡ ደዋርደኪ ዘሎ። ዋ፣ ጓል 50ን ገለ መለን ዓመት ደኣ እሞ ኣብ ፓብሊክ መጺኺ ትጠርጢ፣ ንፋሚሊኺ መጺኺ ትሓምዮም፣ ጓለይ ክወልዳ ኣይነበረኒ ኢልኪ ክፋእ ንጓልኪ ብምውላድ ተጣዒስኪ ትዛረቢ፣ ምስ 10 ወዳት ደቂሰ ኢልክስ ኣብ ፓብሊክ ትዛረብ፣ ጥዑይ ሰብ ከም ዝገብር ሞኒካ? ኣይገብርን እዩ። እንታይ ደኣ ሰይጣን ተዋረዲ ኢልኪ የዋርደኪ ኣሎ። ንዓኺ ኮንፊደንስ ዘለኪ እዩ ድመስለኪ ዘሎ። ኖ፣ ኖ፣ ኖ። ስድነት እዩ ሞኒካ፣ እዚ ኮንፊደንስ ኣይኮነን። ሰይጣን እዩ ደዋርደኪ ዘሎ። ኣነ ጻዕዳ ጻዕዳ ምዝራብ ስለ ድፈቱ ቋሓምያ ጥራይ። በቲ ሓደ ኸኣ እንታይ ገብረኪ ኣሎ መሲልኪ ሰይጣን? መጺኡ ኸኣ ይኸሰኪ ሽዑ። ወይ ክትድቅሲ ከለኺ፣ ወይ ጽሞና ክስምዓኪ ከሎ፣ ኣቲ እታ ኮንኪ እቲ ሞኒካ። ጓል 50ን ገለን ዓመት ከለኺሲ፣ ከምዚ ትገብሪ፣ ኣብ ፓብሊክ ትጠርጢ፣ ኣውራጃ ጸዊዕኺ ትጻረፊ፣ ኣቕሽሽቲ ትጻረፊ፣ ገዳም ትጻረፊ፣ ሕብረተሰብ ንተጋሩ ይቃጸሉ ትብሊ። ዋ፣ እንታይ እቲ ደይኮንኪ ናቲ ሞኒካ? ሰብ እንታይ ክብለኪ ኢሉ ኸኣ ይኸሰኪ። ሽዑ ንስኺ እንታይ ትኾኒ? ትጭነቒ በዝን በዝን። ባዕልኺ ብቪድዮ እውን ከምኡ ተዛሪብኪ ኣለኺ፣ ይጭነቕ ገለ ኢልኪ ኣለኺ። ሽዑ ምስ ተጨነቕኪ፣ ቀዳማይ ድራየኪ ሽዑ ሰይጣን ንመን ደረእየኪ? ንሞጎስ። እዚ እኮ እዩ ደቃልዓኪ ዘሎ። እዚ ተደይቃልዓኪ እኮ ጽቡቕ ጌርኪ ኣብዚ ፓብሊክ ትጻወቲ ነይርኪ። ኣብዚ ሚድያ እኮ ከም ድላይኪ ክትተዓጸፊ ነይርኪ ሞኒካ። ሞጎስ ዝበሃል ሰብ እኮ እዩ መጺኡ ጉድክን ገለን ደቃልዓኪ ዘሎ። በልዮ ይብለኪ ሽዑ። ሽዑ መጺኡ ንስኺ ቪድዮ ቀዲሕኪ ጸለለል ትብል ሽዑ። ሞጎስ፣ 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 ሞጎስ ትብል። እንታይ እሞ ክገብረኪ ሞኒካ? ባዕልኺ ተንኪፍክኒ። እንታይ ክገብር ኣሕዋተይ? ባዕላ እያ እታ ክርቢት ወሊዓታ። ዘይትንከፍ ሰብ ተንኪፋ። ዘይትንከፍ ሰብ ተንኪፍኪ። እ? ያ፣ ኣምላኽ ከኣ ልሳን ዝሃበኒ ሰብ እየ ኣነ። ናይ ዘረባ ክእለት ኣለኒ፣ ልሳን ኣለኒ። ጥዑም ዘረብኦም ሲ ኢልኪ። ናይ ገሊኦም ዘረባ ሲ ይቐትል ኢልኪ መጽሓፍ ቅዱስ ምሳሌ ከይድኪ ኣንብብዮ። ናይ ገሊኦም ከኣ መዓር ወለላ እዩ፣ ተሃራፋይ። ሕጂ ናተይ ናትክን ሰማይን ምድሪ። ናትኪ ሰብ ይቐትል። ባዕልኺ ብመልሓስኪ ባዕሊ ሃብቶም ቀቲለዮም ኢልኪ ኢኺ። ሰብ ክቐትል ይኽእል ኢልኪ። ናትና ከኣ ሰብ ይባርኽ፣ ሰብ ይሃንጽ። ሕጂ በበይኒ ኢና ዘለና። ኣነ ድየ ጽሉል ንስኺ፣ ህዝቢ ባዕሉ ይፈርደና። ቪድዮታትና እኮ ይምስክር። ኣነ እኮ ብዙሕ ምዝራብ ኣይደልን። ኣነ ጽሉል ኣይኮንኩን ገለ ገለ ኢለ ኣይማጎትን እኮ። ኣይማጎትን እኮ ሞኒካ ምሳኺ። ህዝቢ ባዕሉ ይፈርደና። ኣብ ፓብሊክ ትጠር ኣይ ሞጂ፣ እዚ ናይ ኩላትና ሓሳብ እዩ ነጊርልና። ያው ሞኒካ ኣብዚ ዕድመ እዚ ዝኾነ ንደቃ ንኻልኦት ተሕልፎ መልእኽቲ ያው ጽብቕ ዝበለ ብስል ዝበለ ክኾን እናተጸበየ፣ ካሊእ ዝወረደ ክኾን ተሎ ያው መላሲ ኣይሰኣን እዩ ክበሃል። ልቕጽል ቪድዮና ንኸድ። ናይ ሲልቫና ጉዳይ ኩላትና ክንዕዘቦ ቀኒና ኢና። ኩሉ ግዜ ከምዚ ኢላ እንዳሰሓቐት ትመጸና ዝነበረት፣ ሃንደበት ግን ኣብዚ ሰሙን እዚ እንዳሓዘነት እንዳነበዐት ምስ ስድራኣ ሽግር ኣጋጢምዋ ከም ዘሎ፣ ነዊሕ ዓመታት ዝወሰደ ጉዳይ ምዃኑ፣ ሓገዝ እውን ከም ትደሊ እንዳበኸየት ክትዛረብ ሰሚዕናያ። ገዛ እውን ካብኦም ተፈልያ ከም ዘላ፣ እቲ ጉዳይ ክሳብ ናብ ሕጊ በጺሑ ዘሎ መቸም ክትዕዘብዎ ቀኒኹም። ብዙሕ ነገር ክትዛረብ ቀንያ እንዳነበዐት ማለት እዩ። ሎሚ ስድራ ቤታ ብጽሑፍ ካብ ዘውጽዎ መግለጺ ከም ዘለዎ ናባኹም ከብሎ። ሰላም ፈተውቲ ጓልና ሲልቫና፣ ብመጀመርያ ሰላም ክትህልዉ ተስፋ ንገብር። ብምቕጻል ንሕና ስድራ ቤት ሲልቫና እዚ ክኸይድ ዝጸንሐ ክንከታተሎ ቀኒና ኣለና። ሲልቫና ኣዚና ንፈትዋን ነፍቅራን ጓልናን ሓፍትናን እያ። ስድራ ቤታ ጥራይ ዘይኮነ ቀረብታን ኣሕዋታን ፈተውታን ኩሉ ዘድልያ ስድራ ቤታዊ ሓገዝ ይኹን ፕሮፌሽናል ደገፍ ጌርናን ብሕጂ እውን ከይተሓለልና ክንቅጽሎ ምዃንና ክንሕብረኩም ንደሊ። ሲልቫና ብስድራ ቤታን ብቐረብታን ትፍቀር። ዝፍቀርን ዝሕለየላ ሰብን ምዃና ክነረጋግጸልኩም ንደሊ። ስለዚ ካባኹም ንደልዮ ሓገዝ ነቲ ዝዝርጋሕ ቪድዮታት ካብ ምብዛሕ ሸር ካብ ምባል ክትቁጠቡ ምእንቲ መጻኢኣ ከይሰናኸል ብትሕትና ንሓተኩም። እዚ ጉዳይ ዝጸንሐን ናይ ጥዕና ዝተወሰኾን ስለ ዝኾነ ንሕና ብዝተኻእለና መጠን ኣብ ጎድና ኮይንና ክንፈትሖ ንጽዕር ኣለና። ብተወሳኺ እዚ ጉዳይ ኣብ ሜድያ መጺኻን ወጺኻን ከም ዘይፍታሕ ስለ ንኣምን ብውሽጢ ከም ስድራ ቤት ኮፍ ኢልና ክንፈትሖ ንጽዕር ኣለና። ነቲ ትሓቱና ዘለኹም ጻውዒት ናይ ሓገዝ እንዳ ኣመስገና ነዚ ዝበልናኩም ክትተሓባበሩና ብኽብሪ ንሓትት። ስድራ ቤት ሲልቫና ሚያዝያ 29 2025 ብምባል ትማሊ ናይ ምሸት እዮም ኣውፂኦሞ ማለት እዩ። ብዝኾነ ከምዚ ትሪእዎ ዘለኹም እዩ። ብሓፈሻ እኳ ሓቆም እዮም ማለት ሲልቫና ሕጂ ወፂኣ ኣብዚ ትበኪ ትነብዕ ኣላ። ስድራኣ መፂኦም ኣቦኣ ድዩ ኣደኣ ኣብ ማስ ሜድያ መፂኦም ምስኣ ክካትዑ ምስኣ ክዛረቡ ከምዚ እዩ ከምዚ እዩ ክብሉ እኳ ኣገዳሲ ኣይኮነን ማለት እዩ። እዚ ጉዳይ ከምዛ ዝብልዋ ዘለዉ ብስድራ ቤታዊ ብውሽጢ ክውዳእ ንዓይ ደስ ይብለኒ ማለት እዩ። ሲልቫና ሓፍተይ ከዓ ኩሉ ግዜ እንዳሰሓቅኪ ፍሽኽ እንዳበልኪ ኢና ንፈልጠኪ። ካብዚ ዘለኽዮ ፀገማት ወፂኺ ነዚ ነገራት ሰጊርኪ ብሰላም ከምቲ ቀደምኪ ብፍሽኽታ ክትመፅና ተስፋ ይገብር ማለት እዩ። ኣየሳእነና። ጋዜጠኛ ንሽንሽ ካብ ሃገረ ጀርመን የቐንየለይ። ሰላምን ራህዋን ንኹሉ ወዲ ሰብ ክብል እፈቱ። ንቐጽል። ውረድ ውረድ። ሓበሻ ኣበደ። We are South. We are South London. Only South London. We are South London. South, yeah. ለንደን መጣችሁ፣ ሳውዝ ነኝ። ሂስትሪ ማለት ጀመራችሁ። South London, the best one. South London, the best one. አይ አበሻ መጨረሻው ሄዱ። ድብልቅልቅ ወጣ፣ ተደባለቀ፣ ተደባለቀ፣ አለቀ። እወ ቤተሰብ፣ ድሕሪ ሒደት ደቓይቕ እቲ ኩነታት ብምርግጋዕ እቲ ኮንሰርት ሃም ዝቐጸለ እዩ ዝተፈላለዩ ሓበሬታት ለርኢ ኣሎ። እስቲ ላፍቲ ዝቕጽል ቪድዮና ንእተ። ዝወስድዎም ዘለው ባይዘወይ ናብቱ ኣብ ሓራ መሬት ኣብ ገለ እናበለ ዝኸድ ዘሎ ከይትኸዱ ኮላሊት ኣውፅኦም ክሸጡ ዝተረኸብሉ ግዜ እየ ዝነግረኩም ዘለኹ። ኮላሊት ናይ መናእሰይ ናይቶም ከቃልስዎም ኢሎም ዝወስድዎም ዘለው ናይ ገሊኦም ደስ ናይ ዘይበልዎም ይቐትልዎም፣ ኮላሊት ይሸጡ። ካብ ዓፋር እስካዕ ኣዲስ ኣበባ ኣቢሉ እውን እስካዕ ዩናይትድ ዓረብ ኤሚሬትስ ኮነ እስካዕ ስዑዲ ዝተተሓሓዘ ኔትወርክ ናይ ኮላሊት እኒሀ። ይቐትልዎም፣ ጥዑይ ኮላሊት ዘለዎም ቀሽሮም ይወስድዎም። እዚ ይገብሩ ኣለዉ። ገንዘብ ክትረክብ ኢልካ፣ ገንዘብ ያሎ ኢልካ ነቲ ዘይወሃብ ዘሎ ገንዘብ ተታሊልካ ትኸድ ዘለኻ ናብ ናይ ኮላሊት ዕዳጋ ትኸድ ኣለኻ ማለት እዩ። ናይ ውሽጢ ኦርጋንስ ዕዳጋ ትኸድ ኣለኻ ማለት እዩ። እዚ ብግልፂ ካብታ ከባቢ ዝበፅሓትና እየ ዘቕርበልኩም ዘለኹ። ሓሚሞም ተባሂሎም ዝፈለይዎም፣ ምናልባሽ ደቅኹም የለውን ተባሂሎም ስልኪ ደዊልኩም ዝሰኣንኩሞም ሰባት እንተሃሊኹም ኣረጋግፁ። ክልተ ሰባት ኣብዚ ሰሙን እዚ ሓሚሞም ኢሎም ንኻልኦት ተስሚዖሞም እዮም። ናበይ ከም ዝኸዱ ግን ኣይፍለጥን። ተቐሽሮም ተቐሽሮም ኩላሊቶም ወፅዩ ቀቢሮሞም። ደቂ መን እዮም ተቐቢሮም? ደቅኹም ዝሞትኹም ደዊልኩም ደቅኹም ዝሰኣንኩም ከይድኩም ኣፅንዑ። እዚ ትኸድ ዘለኻ መንእሰይ ኩላሊትካ ክሽየጥ እዩ ትኸድ ዘለኻ ማለት እዩ። ክንድዚ ዝኣክል ወንጀል ካበይ ኣምፅኦሞ ይመስለኩም? ተስፋይ ንጉስ ዝበሃል ሓደ ምናልባት ምሕሳብ ዝተሰኣኖ ሰብ ሚልዮናት ፓርቲታት ክህብ ታክሲ ዘዊሩ ቢል ከፊሉ፣ ታክሲ ዘዊሩ ቢል ከፊሉስ ሚልዮናት ንፓርቲታት ዝህበሉ ገንዘብ የብሉ። እዚ እናገበሩ እዮም ዘምፅዎ ዘለዉ። ፌደራል መንግስቲ ኣይህቦምን ኣይኮንኩን ዝብል ዘለኹ። ሕዚ ጀሚሮሞ ዘለዉ ግን እዚ ፌደራል መንእሰይ ትግራይ ዘበሳብሰሉ ወይ ከሰድዶ እዩ ወይ ናብቲ ሕዚ ሒዞሞ ዝኔው ክወስዶ እዩ። ድሕሪኡ ንገሊኡ ናብ ኤርትራ የቃልሶ፣ ዘይቃለስ ዝበሎ ከዓ ኩላሊቱ እናውፀ ይሸይጥ ማለት ይነግድ። ትግራዋይ ናብ መሸጣ ዕዳጋ ልክዕ ከም ናይ ብዕራይ ስጋ ናብ ቅርጫት እንዳእተወ ኦርጋኑ ይሽየጥ ማለት እዩ። እዚ ይግበር ኣሎ። እዚኦም ኣስተውዒልኩም እንተዘይርኢኹም መናእሰይ ህዝብና እንተዘይምሂርና እቲ ልብሎ ነገር ብጣዕሚ ከቢድ እና ብጣዕሚ መሰከፊ ዝኾነ ነገር እዩ። እንታይ እዩ ፕሮፓጋንዳ ድዩ ፖለቲካ ድዩ ዝሰርሕ ኣሎ ወይስ ሓቂ እዩ ዝዛረብ ኣሎ? ያው ፈጣሪ እዩ ዝፈልጥ። ግን ካብዛ ከምዚ ዓይነት ተግባር ክቁጠብ ግን ንሕናለ ንኩሉ ሰብ ለትምኒት እዩ። ንኩሉ ሰብ ሰላም ኢና ንምና ንሕናለ። እሺ ቤተሰብ ኣብሉ ኣለኹም ይቅርታ ሰብስክራይብ እና ላይክ ንምግባርኩም ኣይትረስዑ ኢኹም። ላብ ዝቕፅል ቪድዮታትና ንኸድ። ብጣዕሚ ዘናድደኒ ግን በቃ ኑሮይ ንምሽናፍ እየ ኣብዚ ንኩሉ መሲለ ዝነብር። ተደልዮም ሪከርድ ገብሩኒ፣ ተደልዮም ሓንቲ ግዜ ከም ገለ ኢልካ ድንን እንተኢልካ ጥራሕ ዝባንካ ሪከርድ ገብሩካ፣ ሓደ ግዜ ገለ ተተዛሪብካ ስምዒታዊ ኮይንካ ሪከርድ ገይሮም። ህይወትና ከመይ ምዃኑ ንፈልጦ ኢና። ኮፍ ኢለ ክሪኦ ከለኹ ኣነ ብጣዕሚ እየ ዝናደድ። ንምንታይ ከምተን ካልኦት ተረጋጊአ ህይወት ዘይነበረኒ ወይ ዘይምተማሃርኩ ወይ ከምዚ ዘይኮንኩ ኢለ ብጣዕሚ ዝጠዓስ ሰብ እየ። ኣጋጣሚ ንስኺ ግን እዚታት ነገር ንዓኺ ይርዳእክን እዩ። በቃ እስኺ ሆይ ሆይ 1000 ተኣኪቡ ሰብ መን ይሰምዐኒ ኣሎ ስሒቕልክ ዶ ሰብ። ኣነ ናይ ቲፎ ዘይኮነ ናይ ህይወተይ ዘተሓሳስበኒ። ህይወተይስ ከመይ፣ ንምንታይስ ከምዚ ኮይኑ? ኣነ ዝደልዮ ዝነበርኩ፣ ኣነ ዝምንዮ ዝነበርኩስ ካልእ ኢለ ብጣዕሚ እየ ቁጭት ዘለኒ። ምግቢ ዘይበልዕ ይመስለኪ ከምዚ ኢለ ሳሬት መሲለ ዘለኹ? ምግቢ ደቂሰ ዘይሓድር ይመስለኪ? ትሕቲ ሰበይስ ንምንታይ ተሪፈ ኢለ ብጣዕሚ ዝጭነቕ ሰብ እየ። እቲ ሪከርድ ክሪኦ ከለኹ ናይ መወዳእታ እየ ዝናደድ። ንምንታይ ግን ኣብ ከምዚ ኮይነ? ግን ኑሮይ ንምሽናፍን ናብቲ ዝደልዮ ደረጃ ንምብጻሕ ኢለ እየ ከም ተረጊጸ ዝነብር ዘለኹ። ኣብዚ መጺኡ ለማኒት 4 ዓመት ለሚንኪ ከምዚ ዘይትቕየሪ ገለ ገለ ብለካ። ብናይ ብዙሕ ሰብ ኮሜንት ጸይረ ዝነብር ዘለኹ ኑሮይ ንምሽናፍ ጥራሕ እየ። ኦኬ? ክዳንና ጻዕዲና ተመጻና ዝተመቸየና ከይመስለኪ። እዚታት ዘይተሓስባ ሰባት ከዓኒ ኣብ ልዕሌና ዘሎን ዘየሎን ነገራት እንዳሰራሕክን ትውዕል። ኣብ ልዕሊ ግና እኒኦ ነገራት ፈረንጂ ያው ቀስ ብቀስ ባህልና ይወስድዎ ኣለዉ። ብቻይና ነይረ ከዝለለ ያው ብኣውሮፓውያን እዮም ዝመስሉ ወይ ኣሜሪካውያን እዮም። እስቲ ንረእዮም። ጭራሽ ራጋ ትብርድ ኣላ። ኧረ፣ ኧረ፣ ኧረ። ብናይ ኤፍሬም ደርፊ ከቢድ እዩ። እወ፣ ኣብዚኣ እንታይ ኢና ክንብል ንደሊ? ያው፣ እቲ ባህሊ ምትሕልላፍ ሃምለሎ ኮይኑ፣ ያው፣ ግን፣ ኣብ ትግርኛ ስዕስዒት ሃምዚ እዩ፣ ሃምዚ እዩ ኢልካ ምርኣያ እውን ሃለኻ። ብትግርኛ ደርፊ ራጋ ምውራድ እንታይ ይብልዎ እዚ? እዚ ፌር የኾነ፣ ትኽክል የኾነ ልግበርሎ ማለት እዩ። እሺ ቤተሰብ፣ ያው፣ ንሎማዓንቲ ልሓዝኮም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙ ቪድዮታት ክምለስ እየ። እስካብ ሽዑ ግን ሰብስክራይብ እናገበርኩም፣ ላይክ እናገበርኩም፣ ናዚ ቻናል እዚ፣ ናዚ ፍቕሪ ዝኾነ ቻናል እዚ ቤተሰብና ኣባል ኩኑ። ምኽንያቱም ካብዚ ንደሓር ብጣዕሚ ሓሪፋት ሓሪፋት ዝኾኑ ስራሕቲ፣ ያው፣ ሃም ሓሳብ ልሓዝኮም እኒአና። ግን መጀመርያ ንስኹም ሰብስክራይብ እናገበርኩም፣ ላይክ እናገበርኩም ኣበረታትዑኒ። ያው፣ ፍቕርኹም ኣርእዩኒ እየ ክልደሊ ቤተሰብ። እስካዕ ቀጻሊ ብልገራርሙ ቪድዮታት እስካዕ ንጋነ። ፒስ ኣውት።